ዝኸበርኩም ሰማዕትና፣ 6ን ፈረቓን ኮይኑ ምሉእ ትሕዝቶ ዜና እንሆ። ምክትታልኩም ብኽብሪ እንዳዓደምና ብቐንዲ ነጥብታቱ ክንፍልም። ኣብ ፌስቲቫል ኤርትራ ዝቐርቡ ባህላውን ያታውን ትሕዝቶታት ዞባ ሰሜናዊ ቀይሕ ባሕሪ ብዕምቆት ክጽንዑ መዘኻኸሪ ቀሪቡ። ብመደብ ውህለላን ንኡስ ልቓሕን ዝተዘርግሐ ገንዘብ ንምምላስ ተራ ዓማዊልን ምምሕዳርን ክዓቢ መተሓሳሰቢ ቀሪቡ። ኣሜሪካን ቻይናን ኣብ ልዕሊ ወጢነንኦ ዝነበራ ወሰኽ ቀረጽ እታው ከፊላዊ ምፍዃስ ገይረን። ዝርዝራት ዜና። ኣብ ኤክስፖ ፌስቲቫል ኤርትራ ዝቐርቡ ባህላውን ያታውን ትሕዝቶታት ዞባ ሰሜናዊ ቀይሕ ባሕሪ ሕላገት ሕብረተሰብናን ብሄራትናን ብምዃኖምን ተሰኒዶም ንዝመጽእ ወለዶ መወከሲ ዘገልግሉ ስለ ዝኾኑን ብዕምቀት ክብርበሩን ክጽንዑን ኮሚተታት ፌስቲቫል ዞባ ግዜ ሂቦም ክሰርሑሉን ብ9 መስከረም ኣብቲ ፌስቲቫል ንዝነበረ ንጥፈታት ንምግምጋም ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣደ መንበር ኮሚተ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር፣ እቲ ዞባ ዕቑር ረቂቕ ያታዊ ውርሻ ከም ዘለዎ እንተኾነ፣ ብዝተፈላለየ ሕጽረታት ከምቲ ዝድለ ናብ ህዝቢ ይቐርብ ከም ዘየለ ብምብራህ፣ ነዚ ንምፍታሕ ብንኡሳን ዞባታት ደረጃ ንምድህሳሱ ሰፊሕ ዋዕላ ክካየድ ምዃኑን፣ ኣብ መበቆል ኣልባሳት ብሄራትና፣ ያታዊ መሳርሒታትን ኣፋዊ ያታን ዕቱብ ኣተኩሮ ከም ዝግበረሉን ሓቢራ። ኣብቲ ፌስቲቫል ዞባ ሰሜናዊ ቀይሕ ባሕሪ ኣብ ኩሉ መዳይ ተወዳዳሪ ኮይኑ ምቕራቡ ውጽኢት ስራሕ ኮሚተታት ምዃኑ ጠቒሳ ድማ፣ ተበጺሑ ብዘሎ ደረጃ ንድሕሪት ንኸይምለስ ኮሚተታት ዝያዳ ጻዕሪ ከካይዳ ብምልባው፣ ኣብ ኤግዚቢሽን ኣፋዊ ያታ፣ ያታዊ መነባብሮ፣ ያታዊ ባህሊ ኣብ ርእሲ'ቲ ንቕንያት ፌስቲቫል ምምማቑ ዘተባብዕ ሽልማት ሒዙ ምውጽኡ ዘሐጉስ ኢላ። ተሳተፍቲ ኣኼባ ብወገኖም ዝተሰለዓሎም ባጀት ኣዝዩ ውሑድ ብምዃኑ ክገብርዎ ዝነበሮም ከም ዝተዓንቀጸ ብምሕባር፣ ኣብቲ ዞባ ኣብ ዘመናዊ ሙዚቃ ወፍሪ ክግበር ሕጽረት ክኢላታት መፍትሒ ክናደየሉ፣ ኣብ ኤግዚቢሽን ዓቕሚ ዘለዎ ሰብ ክምደብ፣ ኣብ ተላሃይቲ ያታዊ ባህሊ ለውጢ ክግበር፣ ንኡሳን ዞባታት ኣብ ያታዊ መነባብሮን ያታዊ መሳርሒታትን ኣበርክቶ ክገብራ ዝብሉን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ጎልጅ ቁጠባዊ መነባብሮ ዜጋታት ንምምሕያሽ ብመደብ ውህለላን ንኡስ ልቓሕን ዝግበር ጻዕሪ ንኽዕወት በብግዜኡ ዝተዘርግሐ ልቓሕ ኣብ ምምላሱ ተራ ዓማዊልን ምምሕዳርን ክዓቢ ከም ዝግባእ ኣብቲ ንኡስ ዞባ ዝነጥፉ ኣካላት ሚኒስትርታት፣ ኣመሓደርቲ ከባብን ዓበይቲ ዓድን ኣብ ዝተረኽብዎ ርክብ መተሓሳሰቢ ቀሪቡ። ሓላፊ መደብ ውህለላን ንኡስ ልቓሕን ዞባ ተሰኒ ኣቶ ታደሰ መብራህቱ፣ ንጥፈታት መደብ ውህለላን ንኡስ ልቓሕን ጨንፈር ጎልጅ ኣገልግሎት ካብ ዝጀመረሉ 1998 ክሳብ 2019 ኣብ ዘሎ ግዜ ን29,000 ተጠቀምቲ 328 ሚልዮን ናቕፋ ከም ዝተዘርግሐን ኣብ ቁጠባዊ መነባብሮ ዓማዊል ልዑል ኣስተዋጽኦ ከም ዝገበረን ጠቒሱ፣ ዛጊት 19 ሚልዮን ናቕፋ ዘይተመልሰ ዕዳ ተለቃሕቲ ስለ ዘሎ፣ ንምምላሱ ዓማዊል ግዴትኦም ከተግብሩ፣ ምምሕዳራት ድማ ምትሕብባረን ከዛይዳ ጸዊዑ። ንጥፈታት መደብ ውህለላን ንኡስ ልቓሕን ትሑት ደረጃ መነባብሮ ዘለዎም ዜጋታት ኣብ ቀረባኦም ብትሑት መጠን ወለድ ናይ ልቓሕ ዕድል ረኺቦም ቁጠባዊ መነባብሮኦም ዘመሓይሽሉ ባይታ ንምፍጣር ዓማዊል ዝተለቅሕዎ ናይ ምምላስ ልምዲ ከጥርዩ ብምልባው ድማ ኣቶ ታደሰ፣ ቁጽሪ ዓማዊል ካብ ግዜ ናብ ግዜ እናወሰኸ ይኸይድ ብምህላዉ ዝወሃብ ኣገልግሎት ንምዕባይ ይስርሓሉ ከም ዘሎ ሓቢሩ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ብወገኑ፣ ዓማዊል ዝተለቅሕዎ ገንዘብ ኣብ ግቡእ መዓልኡ ከውዕልዎን ልቕሖም ኣብ እዋኑ ምስ ዘይመልሱ ንኻልኦት ተረባሕትን ንንጥፈታት እቲ ትካልን ዝሃሲ ምዃኑ ክግንዘቡን ብምትሕስሳብ፣ ምምሕዳር ኣብቲ ጉዳይ ኣድላዪ ምትሕብባር ከም ዝገብር ኣረጋጊጹ። መደብ ውህለላን ንኡስ ልቓሕን ዞባ ተሰነይ ንንኡሳን ዞባታት ተሰነይ፣ ጎልጅ፣ ሃይኮታን ፎርቶ ሳዋን የገልግል። ኤርትራውያን ነበርቲ ማንሃይምን ሃምቡርግን ጀርመን፣ 1 መስከረም ዝኽሪ መበል 58 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብልዑል ማዕረግ ጸንቢሎሞ። ኣብ ከተማ ማንሃይም ብ7 መስከረም ኣብ ዝተኻየደ ጽምብል፣ ኣቦ ወንበር ሃገራዊ ሽማግለ ጀርመን ዶክተር ተስፋይ ዓብለሎም ኣብ ዘስምዖ ቃል፣ ነቲ ቅድሚ 58 ዓመት ዝጀመረ ብረታዊ ቃልስና ኣብ ዓወት ዘብጽሐ ሓያል ጻዕርን ርእሰ ተኣማንነትን ህዝብን ግንባርን ምዃኑን፣ እዚ ርእሰ ተኣማንነት እዚ ናብ ደቅና ሓሊፉ ዋርሳይ ተቐባሊ ሕድሪ ኮይኑ ልኡላውነት ሃገር ከም ዘውሓሰን ጠቒሱ፣ እዚ ክብርታት እዚ ብጥንቃቐ ክንዕቅቦ ይግባእ ኢሉ። ብተመሳሳሊ ኣብ ከተማ ሃምቡርግ ኣዋሃዲ ሽማግለ ኣቶ ክፍሎም ጸሃየ ኣብ ዘቕረቦ መግለጺ፣ 1 መስከረም 1961 ቃልሲ ህዝቢ ኤርትራ ንናጽነት ናብ ሓድሽን ፍሉይን መድረኽ ዘሰጋገረት፣ ኣብ ታሪኽ መኸተ ወለዶታት ብሓበን እትዝከር ዕለት ምዃና ብምሕባር፣ ኣብ ማዕርነትን ስኒትን ዝተመስረተት ሓያልን ዘይትድፈርን ሃገር ኣብ ምህናጽ ኣብ እንርከበሉ ተፈጢሩ ዘሎ ናይ ሰላም ሃዋሁ፣ ብመጠን እቲ 1 መስከረም እተሰክመና ሕድሪ፣ ኩሉ ዜጋ ንኩለንተናዊ ህንጸት ሃገር ቅሩብ ክኸውን ኣዘኻኺሩ። እቲ በዓል ብህጻናት ዝተዳለወ መደባትን ድራማን ግጥምን ዝርከቦም ዝተፈላለዩ መደባት ደሚቑ ነይሩ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ፕረዚደንት ኣሜሪካ ዶናልድ ትራምፕ፣ መንግስቲ ቻይና ንእታው ጸረ ሕማም መንሽሮ መድሃኒታትን ካልእ ዝተፈላለየ ፍርያት ኣሜሪካ ዝኾነ ንብረትን ካብ መዝገብ ቀረጽ እታው ክውሰነሉ ዝተወጠነ እታው ንብረት ኣሜሪካ ንምስራዝ ዝወሰዶ ስጉምቲ፣ ነቲ ኣብ መንጎ ክልቲአን ሃገራት ክብጻሕ ዝድለ ንግዳዊ ስምምዕ ደፋኢ ሓይሊ ምዃኑ ብምግላጽ ሞጊስዎ። ፕረዚደንት ትራምፕ ብ11 መስከረም ኣብ ዝሃቦ ጋዜጣዊ መግለጺ፣ ከም መርኣያ ናይዚ ቻይና ዝወሰደቶ ኣገዳስን ኣወንታውን ክብል ዝገለጾ ስጉምቲ፣ ሃገሩ ነቲ ኣብ ልዕሊ ብቢልዮናት ዶላር ዝግመት እታው ንብረት ቻይና ከተጽንዖ ወጢና ዝነበረት ወሰኽ ቀረጽ እታው ከተደናጉዮ ምዃና ኣፍሊጡ ኣሎ። ሚኒስትሪ ፋይናንስ ቻይና ብ11 መስከረም ኣብ ዘውጽኦ መግለጺ፣ ጸረ ሕማም መንሽሮ መድሃኒታት፣ ፍሉይ ዓይነት መግቢ እንስሳን ካልእን ዝርከቦ 16 ዝተፈላለየ እታው ፍርያት ኣሜሪካ፣ ካብ መዝገብ ቀረጽ እታው ክውሰነሉ ዝተወጠነ ዓይነታት ንብረት ከም እተኣልየ እዩ ኣነጺሩ። ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፎ ሓበሬታ ድማ፣ ፕረዚደንት ትራምፕ ሃገሩ ነቲ ካብ ዝመጽእ ባሕቲ ወርሒ ጥቅምቲ ኣብ ልዕሊ 250 ቢልዮን ዶላር ዝግመት እታው ንብረት ቻይና ከተጽንዖ ወጢና ዝነበረት ወሰኽ ቀረጽ እታው ብክልተ ሳምንታት ከም እተደናጉዮ ኣፍሊጡ ኣሎ። ብመሰረት ጸብጻባት፣ ኣብ ልዕሊ እዚ እታው ንብረት ቻይና ንተቐሚጡ ዝርከብ ናይ 25 ሚእታዊት ወሰኽ ቀረጽ እታው ናብ 30 ሚእታዊት ክብ ንምባል እዩ ምምሕዳር ፕረዚደንት ትራምፕ ወጢኑ ዝርከብ። እዚ ብክልቲአን ሃገራት ዝተወስደ ስጉምቲ፣ ነቲ ኣብ ምዝዛም እዚ ዓመት ዳግማይ ክበጋገስ ትጽቢት ዝግበረሉ ዘሎ ንግዳዊ ዝርርብ ወከልቲ ክልቲአን ሃገራት ብጽቡቕ ንኽግስግስ ልዑል ደገፍ ከም ዘለዎ እዩ ዝሕበር። በዚ ጽቡቕ ዜና ዝተተባብዐ ዕዳጋታት ብርኪ ሃገራት ኤስያ ድማ ትማሊ 12 መስከረም ብኸፊሉ ክብ ኢሉ ምውዓሉ ይግለጽ። ንግዳዊ ዘይምቅዳው ኣሜሪካን ቻይናን ኣብ ዓለማዊ ቁጠባዊ ንግዳዊ ምንቅስቓስ ብቐሊል ዘይግመት ኣሉታዊ ጽልዋ ኣኸቲሉ ከም ዝርከብን ሓያሎ ሃገራት ብሰንኩ ቁጠበአን ብኣሉታ ተጸልዩ ከም ዘሎን እዩ ዝሕበር። ሃገራት ማእከላይ ኣሜሪካ ንዋሕዚ ዘይሕጋውያን ስደተኛታት ንምቁጽጻር ተሪር ስጉምቲ ክወስዳ ምምሕዳር ፕረዚደንት ትራምፕ ሓያሎ ተጽዕኖታት ፈጢሩለን ከም ዝርከብ ኣብ ዝግለጸሉ ዘሎ፣ መንግስቲ ኤል ሳልቫዶር ነቲ ተርእዮ ንምግታእ ኣባላት ፖሊስ ናብ ዶባት ሃገሩ ከውፍር ምዃኑ ኣፍሊጡ። መንግስቲ ኤል ሳልቫዶር ብ11 መስከረም ኣብ ዘውጽኦ መግለጺ፣ ናብ ኣሜሪካ ኣቕኒዕካ ንዝካየድ ሓደገኛን ዘይሕጋውን ጉዕዞ ንምግታእ፣ ኣብቲ ቀንዲ መስመር ስደተኛታት ኮይኑ ዝርከብ ምስ ጎረቤት ሃገር ጓቲማላ ዘራኽብ ዶባት፣ ልዕሊ 800 ኣባላት ፖሊስን ልዕሊ 350 ሰብ መዚ ኢሚግሬሽንን ከዋፍር ምዃኑ ሓቢሩ። ኣብ ምጅማር ዝሓለፈ ወርሒ ነሓሰ ኣብ መንጎ ኤል ሳልቫዶርን ኣሜሪካን ኣብ ጸጥታን ምቁጽጻር ዋሕዚ ዘይሕጋውያን ስደተኛታትን ጥቡቕ ሽርክነት ንምምስራት ዘኽእል ስምምዕ ከም እተበጽሐ ዝሕብሩ ጸብጻባት፣ እዚ ብመንግስቲ ኤል ሳልቫዶር ዝተወስደ ስጉምቲ ኣካል ናቱ ምዃኑ የረድኡ። ምምሕዳር ፕረዚደንት ትራምፕ ዋሕዚ ዘይሕጋውያን ስደተኛታት ሓደ ካብ ቀንዲ ጸጥታዊ ስግኣት ሃገሩ ምዃኑ ብምግላጽ፣ ንምግትኡ ክሳብ ናይ መንደቕ ደጎል ንምህናጽ ዘኽእል መደብ ሓንጺጹ ንተግባራውነቱ ይጽዕት ምህላዉ ይፍለጥ። ፕረዚደንት ትራምፕ ሃገራት ማእከላይ ኣሜሪካ ንዋሕዚ ዜጋታተን ናብ ኣሜሪካ ንምቁጽጻር ዝኣክል ምስ ዘይገብራ፣ ነተን ሃገራት ክግበር ዝጸንሐ ፋይናንሳዊ ደገፍ ከቋርጽ ከም ዝኾነ እዩ ኣጠንቂቑ ጸኒሑ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።